ኣርእስተ ዜና። ኣብ ዞባ ደቡብ ወሎ ብገበታ ንወለዶ ዝተሃነጸ ሎጎሎጂ ኢትዮጵያውያን ዓበይቲ ፕሮጀክትታት ክሃንጹ ከም ዝኽእሉ ዘረጋገጸ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ኢትዮጵያ ኣብዚ ሕዚ እዋን ብሄራዊ ረብሓኣ ንምኽባር ትስዕቦ ኣካይዳ ውፅኢታዊ ንክኸውን ውሽጣዊ ሰላም ምጽናዕ ከም ዝግባእ ተገሊጹ። ካብ ወጻኢ፣ ኣብ እንግሊዝ ቁጽሪ ገዛ ዘይብሎም ስደተኛታት ይውስኽ ከም ዘሎ ተሓቢሩ። ዕለተ ሰንበት 1 የካቲት 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ቀዳማይ ሓፈሻዊ ጉባኤ ቀዳማይ ዓመት እናካየደ ይርከብ። ኣብቲ ጉባኤ ፕሬዝደንት ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ሸኽ ሓጂ ኢብራሂም ቱፋ፣ ፕሬዝደንታት ላዕለዋይ ቤት ምኽሪ ክልላት፣ ኣባላትን ፈጸምቲ ስራሕን ሓፈሻዊ ጉባኤ እቲ ቤት ምኽሪ፣ ተፈለጥቲ ዑለማታትን ጻውዒት ዝተገብረሎም ኣጋይሽን ተረኺቦም። ኣብቲ መድረኽ ርክብ ሰነድ ቦርድ ፈጻሚ መረጻ ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ 2017 ተሳሊጡ። ብተወሳኺ እውን ጸብጻብ ኣፈጻጽማ ስራሕ ሽዱሽተ ኣዋርሕ ቀሪቡ ከም ዝተዘተየሉን መረጻ መማልኢ ፈጻሚ ስራሕ ከም ዝካየድን ትጽቢት ይግበር። ፕሬዝደንት ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ሸኽ ሓጂ ኢብራሂም ቱፋ ኣብቲ መኽፈቲ መደረኦም፣ እቲ ጉባኤ ኣብ ጽባሕ መላእ ሙስሊም ማሕበረሰብ ኢትዮጵያ መረጻና ኣብ መስጅድና ብዝብል መሪሕ ሓሳብ ወኪላቱ ዝመርጸሉ ብምክያዱ ታሪኻዊ ከም ዝገብሮ ተዛሪቦም። ኣብ ክልል ዓፋር ንምርግጋጽ ውሕስና ምግቢ ኣብ ዝግበር ጻዕሪ ውጽኢታዊ ስራሕቲ ከም ዝተሰርሑ ርእሰ ምምሕዳር እቲ ክልል ኣወል ኣርባ ገሊጾም። እቶም ርእሰ ምምሕዳር ክልል ዓፋር ይካየዱ ኣብ ዘሎ ስሩዕ ጉባኤኡ በጀት ዓመት ናይ መጀመርታ ሽዱሽተ ኣዋርሕ 2018 ዓመተ ምህረት ሪፖርት ኣፈጻጽማ ስራሕ ኣቕሪቦም። ኣብ ሪፖርቶም ኣብ ዝሓለፉ ሽዱሽተ ኣዋርሕ ኣብቲ ክልል ብዝተወገኑ ዕዉታት ስራሕቲ ልምዓት ኩነታት ናብራ እቲ ህዝቢ ንምምሕያሽ ዘኽእሉ ጭቡጣት ምምዝጋቦም ተዛሪቦም። ብብርኪ ሃገር ትኹረት ዝተዋሃቦ መርሃ ግብሪ ትሩፋት ሌማት ኣብቲ ክልል ዘተባብዕ ውፅኢት እንዳምፀ ምዃኑ ብምግላፅ፣ ኣብ ፀባ ስጋ፣ መዓርን ሃብቲ ዓሳን ውፅኢታት ከም ዝተርኣዩ ጠቒሶም። ኣብ መፋርቕ እዚ በጀት ዓመት 950 ቶን መዓር ንምፍራይ ተተሊሙ ዕዉታት ስራሕቲ ምውጋኖም፣ ከምኡውን ልምዓት ሃብቲ ዓሳ እንዳተመሓየሸ ምምፅኡ ኣመላኺቶም። ኣብ ዓውዲ ሕርሻ እውን 112,930 ሄክታር መሬት ንምልማዕ ተተሊሙ፣ እቲ 104,791 ሄክታር መሬት ብምልማዕ 3.1 ሚልዮን ኩንታል ምሕፋስ ከም ዝተኻኣለ ገሊጾም። ኣብ ዓውዲ ትምህርቲ ብዝተወሰዱ ስራሕቲ ሪፎርም ውፅኢቶምን ዘድሃበ ዘተ ተሳሊጡ። ሓፈሻዊ ዓውዲ ልምዓት ትምህርቲ ሚኒስቴር ትምህርቲ ኣብ ዝሓለፉ ናይ ለውጢ ዓመታት ብትልሚ ሒዙ ይትግብሮም ዘለዉ ቀንዲ ቀንዲ ተግባራት ሪፎርምን ኣብ ዝተመዝገበሉ ውፅኢታትን ዘድሃበ ዘተ ተሳሊጡ። ኣብቲ መድረኽ ናይቲ ዓውዲ በጀት ዓመት 2018 ኣፈፃፅማ ትልሚ ግምገማ ተሳሊጡ። ሚኒስትር ዴኤታ ትምህርቲ ወይዘሮ ኣየለች እሸቴ ኣብቲ መድረኽ ከም ዝገለፅኦ፣ መንግስቲ ፅሬት ትምህርቲ ንምምሕያሽ ሓደሽቲ ኣሰራርሓታት ተግባራዊ ብምግባር ስርዓተ ትምህርቲ ኢትዮጵያ ኣብዚ እዋን ብልዑል ከይዲ ሽግግርን ለውጥን ይርከብ። በዚ ድማ ተምሃሮ ካብ ክልሰ ሓሳብ ብተወሳኺ ኣብ ተግባር ዝተመርኮሰ ፍልጠት ንክቐስሙ ዘኽእል ሓዱሽ ስርዓተ ትምህርቲ ተቐሪፁ ናብ ስራሕ ከም ዝተኣተወ ተገሊፁ። እዚ ሓዱሽ ስርዓተ ትምህርቲ ምስዚ እዋን ዕቤት ቴክኖሎጂ ምጥዕዓም ዘኽኣለ ምዃኑ ዝጠቐሳ እተን ሚኒስትር ዴኤታ፣ ቴክኖሎጂ ኣብ ዓውዲ ትምህርቲ ዘለዎ ልዑል እጃም ኣረዲኤን። ኣብ ዝሓለፉ ሒደት ዓመታት ማዕቐፋት ሕጊ ካብ ምድላው ብተወሳኺ ህንፀት መሰረተ ልምዓት፣ ምገባ ተምሃሮን ሓዱሽ ስርዓተ ትምህርትን ብምትግባር ዕዉታት ስራሕቲ ምውጋኖም ገሊፀን። ኣብቲ መድረኽ ኣመራርሓታት ቢሮ ትምህርቲ ክልላትን ከተማ ምምሕዳራትን ኣፈፃፅምኦም ዘቕረቡ እንትኾኑ፣ ቀፃሊ ኣንፈት ትኹረት እውን ከም ዝዝተየሉ ተገሊፁ። መበል 15 ዓለም ለኸ ምርኢት ንግዲ ኢትዮ ቻምበር ሃፍቲ ኢትዮጵያ ንምልላይ ልዑል ግደ ከም ዝፃወት ዋና ጸሓፊ ቤት ምኽሪ ንግድን ዘፈር ንግድን ማሕበራትን ኢትዮጵያ ዶክተር ቀነኒሳ ኣለሜ ገሊጾም። መርሃ ግብሪ መዛዘሚ ዘተ ቢዝነስ ማዕረ ንማዕረ ኣፍልጦን ሽልማትን እቲ ምርኢት ንግዲ እናተኻየደ ይርከብ። ቀነኒሳ ኣለሜ ኣብቲ እዋን ከም ዝበልዎ፣ እቲ መርሃ ግብሪ ፍርያታትን ኢትዮጵያ ኣገልግሎትን ኣብ ኣህጉራውን ዓለም ለኻውን መድረኻት ንክተፋለጡ ዘኽእል እዩ። እቲ ዓለም ለኸ ምርኢት ንግዲ ኢንቨስትመንት ንምስሓብ ዝሕግዝ ከም ዝኾነን ተወዳዳራይነት ዓቕሚን ኢትዮጵያውያን ነጋዶ ንከመሓይሽ ከም ዝሕግዝ እውን ተዛሪቦም። ኣብቲ መድረኽ ኣብ ማኑፋክቸሪንግ፣ ሕርሻ፣ ቴክኖሎጂ፣ ፋይናንስ፣ ኣውቶሞቲቭን ዝተፈላለዩ ዘፈራትን ዝዋፈሩ ትካላት ፍርያትን ኣገልግሎቶምን ሒዞም ምቕራቦም ተሓቢሩ። ኮሚሽን ኢንቨስትመንት ኢትዮጵያ ብመርሃ ግብሪ ሰናይ ፍቓድ ክረምቲ ንሰብ ሃብቲ ብምትሕብባር ኣብ ክልል ኦሮሚያ ዞባ ምዕራብ ሸዋ ዘህነጾም ዘበናዊ ሞዴል መንበሪ ኣባይቲ ገጠር ንሓረስቶት ኣረኪቡ። ኣብቲ ስነ ስርዓት ምረቓን ርኽክብን ምክትል ፕሬዚደንት ክልል ኦሮሚያ ኣይተ ኣወሉ ኣብዲ፣ ኣብ ቤት ጽሕፈት ቀዳማይ ሚኒስትር ሚኒስትር ዴኤታ ክትትል ጉዳያት ካቢኔን ሴክሬታርያትን ዶክተር ኣክሊሉ ታደሰ፣ ኮሚሽነር ኮሚሽን ኢንቨስትመንት ኢትዮጵያ ዘለቀ ተመስገን፣ ዋና ኣመሓዳሪ ዞባ ምዕራብ ሸዋ ኣይተ ዲዳ ጉደታን ነበርቲ እቲ ከባብን ተረኺቦም። እቶም ኣባይቲ ብርኪ መነባብሮ እቲ ሓረስታይን ኣርባሕን ንምምሕያሽ ዝገብሮ ጻዕሪ ንምሕጋዝ ብፍሉይ ትኹረት ዝተሃነጹ እዮም። ዘበናዊ መፈልፈሊ ሓይሊ ጸሓይ ዝተገጠመሎም፣ ምግቢ ንምብሳል ባዮጋዝ ዝጥቀሙ፣ ሙሉእ ናውቲ፣ ዘበናዊ ዓይነ ምድርታትን ዝተማልአ ሰርቪስ ዘለዎምን ገዛውቲ ዘለዎም እዮም። ሜላ መነባብሮ እቲ ሓረስታይ ኣብ ግምት ብምእታው ዝተፈለየን ጽሬቱ ዝሓለወን ደንበ እንስሳት እውን ዘማልኡ እዮም። እቲ ፕሮጀክት ህንጸት ኣባይቲ ኣካል ልምዓት ኮሪደር እንትኸውን፣ መንግስቲ ተግባራዊ ንዝገብሮ ዘሎ መነባብሮ ገጠር ናይ ምዕባይ ራእይ ብተግባር ዘርኣየ ከም ዝኾነ ተገሊጹ። ብቀጥታ ፈነወ ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኣብ ዞባ ደቡብ ወሎ ብገበታ ንወለዶ ኣብ ጥቓ ከተማ ሃይቅ ዝተሃነጸ ሎጎ ሎጂ ኢትዮጵያውያን ዓበይቲ ፕሮጀክታት ክሃንጹ ከም ዝኽእሉ ዘረጋገጸ እዩ ኢሎም ቀዳማይ ሚኒስትር ኣብይ ኣሕመድ። እቲ ሎጂ በጻሕቲ ብምስሓብ እቲ ከባቢ ዘለዎ ታሪኽን ተፈጥሮን ንምግላጽ ሓጋዛይ ምዃኑ ኣብሪሆም። ባየ ሙላት ንዘዋደዶ ጸብጻብ በሪሁ ብርሃነ። ኣብ ሰነ 2016 ዓመተ ምህረት ቀዳማይ ሚኒስትር ኣብይ ኣሕመድ ህንጸቱ ዘጀመርዎ ኣካል ፕሮጀክት ገበታ ንሃገር ዝኾነን ኣብ ደቡብ ወሎ ጥቓ ከተማ ሃይቅ ዝተሃንጸን ሎጅ ሎጎ ንምረቓ በቒዑ ኣሎ። ማይን መልክዓ ምድርን ቃላይ ሎጎ ዝነበረ ይኹን እምበር፣ ጽባቐኡ ዝገልጽ ስለ ዘይረኸበ ናብ ምጥፋእ ተቓሪቡ ምንባሩ በዓል ዋና ግሩፕ በላይነህ ክንዴ ኣይተ በላይነህ ይዛረቡ። ሕዚ ግን ኣካል እቲ ብተበግሶ ቀዳማይ ሚኒስትር ኣብይ ኣሕመድ ዝትግበር ፕሮጀክት ገበታ ንሃገር ዝኾነ ሪዞርት ሎጎ ጋህዲ ክኸውን በቒዑ ኣሎ። ታይቶ የማይጠገብ ቦታ ነው፣ ግን ማየት አቅቶን ተራእዩ ዘይጽገብ ቦታ እዩ፣ ግን ምርኣይ ኣብዩና ንብዙሕ ዓመታት ክፉት እዩ ነይሩ። እዚ ተፈጥሮ ክርዳእ ዝኽእል ሰብ ብምምጽኡ ካልኦት ብምትሕብባር ናብ መሬት ወሪዱ ማለት እዩ። ብናቶም ተበግሶ ንሕና እውን ተኻፈልቲ እዚ ታሪኽ ብምዃን ምስ ሕብረተሰብ ዝተራኸብናሉ ድልድል እዩ። ከህብረተሰቡ ጋራ ራሱ የተገናኘንበት ድልድይ ነው። እቲ ሎጅ በጻሕቲ ብምስሓብ እቲ ከባቢ ዘለዎ ታሪኽን ተፈጥሮን ንምግላጽ ሓጋዛይ ምዃኑ ቀዳማይ ሚኒስትር ኣብይ ነቲ ሎጅ መሪቖም እንትኸፍትዎ ተዛሪቦም እዮም። ይህ ታሪክ በሁሉም ጫፍ የሚታወቅ፣ በሁሉም ጫፍ ትምህርት የሚወሰድበት እንዲሆን። እዚ ታሪኽ ኣብ ኩሉ ማእዘን ዝፍለጥን ትምህርቲ ዝውሰዶን ክኸውን ታሪኽ ዝገልጽ ስራሕ ይደሊ። ካብኣቶም ሓደ እዚ ሎጅ እዩ። ግዚኡ ሂቡ ገንዘቡ ኣውፂኡ ናብ ሃይቅ ዝመፅእ ሰብ ታሪኽ ከይተምሃረ ፍቕሪ ከይረኸበን ደስታን ሰላምን ከይተሰምዖ ይምለስን። ደስታና ሰላምን ሳይከናነብ ወደ መጣበት አይመለስም። ወሰና ወሰን እቲ ሎጅ ብፍራምረ ተኸቢቡ ክጸንሖም ከም ዝብህጉ ዝተዛረቡ ቀዳማይ ሚኒስትር ኣብይ ኣሕመድ፣ ነዚ ዕዮ ገዛ እውን ነቲ ሎጅ ንዘመሓድሮ በላይነህ ክንዴ ግሩፕን ንሕብረተሰብ እቲ ከባብን እውን እዚ ዕዮ ገዛ እዚ ከም ዝሃብዎም ኣብ መልእኽቶም ጠቒሶም እዮም። በሚቀጥለው ጊዜ ስመለስ ሐይቅ ዙሪያ ከጫፍ ጫፍ በፍሩት ተከቦ ኣብ ዝቕጽል ግዜ እንትምለስ ዙርያን ወሰና ወሰንን ሃይቅ ብፍራፍረ ተኸቢቡ ፍርቂ ግዜና ነቶም ፍራፍረ እናተመልከትና ከም እነሕልፎ ተስፋ ይገብር። እዚ ሪዞርት ጥራሕ ንሃይቅ እኹል ኣይኮነን። እቲ ዝተሰርሐ ብዘይምንእኣስ ናብቲ ቀንዲ ሽቶና ካብ ምስጓም ዝጎተና ክኸውን የብሉን። ግን ወደ ዋናው ፍላጎታችን ለመጓዝ ያለንን መሻት የሚያስቀር ደግሞ እንዲሆን አንፈልግም። ንሎጎ ሎጅ ሓዊሱ ዝተሃነጹ ተመሳሰልቲ ፕሮጀክትታት ኢትዮጵያውያን ዓበይቲ ፕሮጀክትታት ክሃንጹ ከም ዝኽእሉ ዘረጋገጹን ብዙሕ ልምዲ ዝተወሰደሎምን ዓቕሚ ውሽጢ ዓዲ ዘጠናኸሩን ምዃኖም እውን ተላዒሉ እዩ። ኢትዮጵያ ኣብዚ ሕዚ እዋን ብሔራዊ ረብሓኣ ንምኽባር ትስዕቦ ኣካይዳ ውፅኢታዊ ንክኸውን ውሽጣዊ ሰላም ምጽናዕ ከም ዝግባእ ተገሊጹ። ውሽጣዊ ሓድነት ምጥንኻር ብሔራዊ ረብሓ ንምኽባርን ኣብ መድረኽ ዓለም ዓቕሚ ምድርዳር ልዕል ዘብል ምዃኑ ሰብ ሞያ ህንጸት ሰላም ይዛረቡ። ዛህራ መሓመድ ንዘዋደደቶ ጸብጻብ ዳሃብ ያሲን። ሰላም ንሓንቲ ሃገር ብሔራዊ ረብሓ መሐለዊ ማእገር ጥንኩር ሓድነት እዩ። ኢትዮጵያ ሎሚ ኣብ ውሽጣ ሰላምን ጥንኩር ቁጠባን ንብሔራዊ ረብሓኣ ልዕሊ ኩሉ ቀዳማይ ዝወሃቦ ጉዳይ እዩ። ውሽጣዊ ሰላም እንትረጋገጽ መዋቅር ቁጠባ ከይተዛብዐ ክምዕብል ይኽእል። ዜጋታት እውን ብስራሕ በርቲዖም ኣብ ልዕልና ሃገር ዕቤት የመዝግቡ። ግና ዝተፈላለዩ መሰረት ዘለዎም ኣፈላላያት ኣመለኻኽታን ሕቶ ፖለቲካን እንትህሉ ኣብ ክንዲ ዘተ ኲናት ምምራጽ ንኢትዮጵያ ዋጋ ከኽፍላ ጸኒሑ እዩ። በኃይል ችግር መፍታት፣ ንግግር አለማስቀደም። ብሓይሊ ጸገም ምፍታሕ፣ ዘተ ዘይምቕዳም፣ እዚ እቲ ሓደ ጸገም እዩ። ካልኣይ ንዝሓለፉ ዓመታት ዝጸንሐ ኣመል ባንዳነት እዩ። ሰላምን መረጋጋእን ብምስፋን ፍትሓዊ ዝኾነ ቁጠባዊ፣ ፖለቲካውን ማሕበራውን ተረባሕነት መሰረታዊ ጉዳይ ብምዃኑ መንግስቲ ዝለዓለ እጃም ኣለዎ። ይኹን እምበር ዝተፈላለዩ ኣካላት እውን እጃሞም ክዋፅኡ ከም ዘለዎም ሰብ ሞያ ይሕብሩ። ሀገር እንዲረጋጋ፣ የተረጋጋች ሀገር ሃገር ንኽትረጋጋዕ፣ ብሔራዊ ረብሓና ንኽኽበር እቲ ፈላማይ እጃም ናይ መንግስቲ እዩ። መንግስቲ ሰላምን ድሕንነትን ከኽብር ኣለዎ። ብተወሳኺ ዝተረጋግዐ ዝምዕብል ቁጠባ የድሊ። ነዚ መንግስቲ ጥራሕ ዘይኮነስ ነጋዳይ፣ ኣፍራያይ፣ ተጠቃሚ ኩሉ ኣብ ቁጠባ እጃሙ ከበርክት ኣለዎ። መንግስቲ ዝሐሸ ፖሊሲታት ከውፅእ ይግባእ። ሃገር ውሽጣዊ ሰላማ እንትሕሎ ሃፍታ ብዝግባእ ንኽትጥቀም ጠመትኣ ኣብ ውሽጢ ንኽትገብር ይሕግዝ። ውሽጣዊ ሓድነት ኢትዮጵያ እንትጥንክር ብሔራዊ ጥቕማ ብምኽባር ዓቕሚ ምልዛባ ክብ ንኽብል ይሕግዝ። ንምስሊ ሃገር እውን ዝህልዎ እጃም ቀሊል ኣይኮነን። አንድ ሀገር ጠንካራ በውጪ ጠንካራ የምትሆነው በውስጥ ካላት ጥንካሬ ጋር ይያያዛል ይባላል። ውስጧ ጠንካራ ከሆነ በውጪም ጠንካራ ሓንቲ ሃገር ጥንክርቲ ምዃን ትኽእል ብውሽጣዊ ጥንካረኣ እዩ። ውሽጣ ጥንክርቲ ተዘይኮይና ብደጋዊ ጥንክርቲ ናይ ምዃን ዕድል ኣለዋ። ብዝተኻእለ መጠን ኣብ ደገ ጽዕንቶ ንምፍጣር ብዲፕሎማሲ ንምዕዋት ኩላህና ውሽጣዊ ጥንካረና ክነርኢ ኣለና። ኢትዮጵያ ኣብዚ ሕዚ ሰዓት ብሔራዊ ረብሓኣ ንምጥንኻር እትስዕቦ ኣካይዳ ውፅኢታዊ ንክኸውን ውሽጣዊ ሰላም ምዕሳል እዋን ዝጠልቦ ጉዳይ እዩ። ኣብ መወዳእታ ዜና ወጻኢ። ኣብ እንግሊዝ ቁጽሪ ገዛ ዘይብሎም ስደተኛታት ይውስኽ ከም ዘሎ ተሓቢሩ። ኣብ ዝሓለፉ 4 ዓመታት ገዛ ዘይብሎም ወይ ኣብ ሓደጋ ምስኣን መንበሪ ገዛ ዘለዉ ስደተኛታት ቁጽሮም ብ5 ዕጽፊ ወሰኽ ከም ዘርኣየ ቢቢሲ ከም ዘረጋገጸ ጸብጺቡ። መንግስታዊ መረዳእታ እንግሊዝ ከም ዘመላኸቶ፣ ከም ኣቆጻጽራ ኤውሮጳ ኣብ 2021 22 ካብ ዝነበረ ቁጽሪ 3560 ኣብ 2024 25 ናብ 19,310 ከም ዝወሰኸ ተሓቢሩ። መንግስቲ ስደተኛታት ካብ መንበሪ ኣባይቲ ዕቑባ ናብ ናይ ገዛእ ርእሶም መንበሪ ንኽሰጋገሩ ንምሕጋዝ ተወፋይነት ከም ዘለዎን ሓደጋ ገዛ ኣልቦነት ንምቅላል ምስ ሰበ ስልጣን እቲ ከባቢ ይሰርሕ ከም ዘሎን ገሊጹ ክብል ጸብጻብ ቢቢሲ ኣመላኺቱ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኢትዮጵያ ኣብዚ ሕዚ እዋን ብሄራዊ ረብሓኣ ንምኽባር ትስዕቦ ኣካይዳ ውፅኢታዊ ንክኸውን ውሽጣዊ ሰላም ምጽናዕ ከም ዝግባእ ተገሊጹ። ኣብ ዞባ ደቡብ ወሎ ብገበታ ንወለዶ ዝተሃነጸ ሎጎ ሎጂ ኢትዮጵያውያን ዓበይቲ ፕሮጀክታት ክሃንጹ ከም ዝኽእሉ ዘረጋገጸ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ እንግሊዝ ቁጽሪ ገዛ ዘይብሎም ስደተኛታት ይውስኽ ከም ዘሎ ተሓቢሩ። ክቡራት ተመልከትቲ፣ ነዚ ሰዓት እዚ ዝተኸታተልኩሞም ዜናዊ መሰናድኦታትና እዞም ክትከታተልዎም ዝጸናሕኩም መስል ነይሮም። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።